ሎተሪ ዝበፅሖም ሰባት ኣዝዮም ዝሰራሰሩ እዮም፣ ሕጎስ እዮም። ምስኡ ተታሒዙ ዝመፅእ ፍርሂ እውን ኣሎ። ሎተሪ ዝበፅሖ ሰብ ሪኢኹምዎም እንተኾንኩም ኣብዚ ዓዲ ሃየር ገብሩ እዮም ሰኪሪቲ ይሕልውዎም ከይቅተሉ ምእንቲ ነዚ ሓላፊ ማለት እዩ። ዘገርም ግን ናይ እግዚኣብሔር ካብ ብዙሕ ሃብትን ወርቅን ዝበልፅ በረኸት ካብ እግዚኣብሔር ምቕባል፣ ባህ ዘብል ዕጫ፣ ዘይበርስ ዕጫ፣ ዘይብስብስ ዕጫ፣ ዘይጠፍእ ዕጫ፣ ዘላለማዊ ዝኾነ ዕጫ፣ ሰላም ልቢ ዘለዎ፣ ዕረፍቲ ዘለዎ ዕጫ ናይ እግዚኣብሔር ግን ኣዝዩ ዘገርም እዩ። ስለዚ እቲ ዘማራይ ኣብ ባህ ዘብል ቦታ ዕፃ በፂሑኒ ዝበለ፣ ነቲ ብዕፃ ዝበፅሓኒ ኸዓ ኣይስከፈሉን እየ ኢሉ። እቲ ብዕፃ ዝበፅሓንስ ክጠፍእ እዩ ኢለስ፣ ክበርስ እዩ ኢለስ ኣይስከፍን እየ። ነቲ ብዕፃ ዝበፅሓኒ እተፅንዖ ኢሉ ንስኻ ኢኻ። እግዚኣብሔር እቲ ኩሉ ዝኽእል ነቲ ብዕፃ ዝበፅሓካ ዘፅንዖን ዝሕዞን ሰኪሪቲ ዘለዎ ነገር እዩ። ዘጠራጥር ነገር ኣይኮነን፣ ዘተኣማምን ነገር እዩ። ኣሜን። እግዚኣብሔር ይመስገን። ኣሜን። ስለዚ እቲ ብዕጫ ዝበፅሓና፣ እቲ ዕድሎት እግዚኣብሔር ዝሃበና ኣዝዩ ክቡር እዩ። ናብ ቤት እግዚኣብሔር ምምፃእና ከም ቀሊል ጌርና ንሪኦ ነገር ኣይኮነን፣ ክቡር ነገር እዩ። ኣብ ቤት እግዚኣብሔር ምህላው፣ ኣብኡ ቃል ኣምላኽ ኣሎ፣ ኣብኡ ፈውሲ ኣሎ፣ ኣብ ቤት ኣምላኽ ምጽንናዕ ኣሎ፣ ኣብ ቤት ኣምላኽ መንፈስ ኣምላኽ ኣሎ፣ ኣብ ቤት ኣምላኽ በረኸት ኣሎ። ስለዚ ኣብ ቤት ኣምላኽ ክንመጽእ ከለና ምጽንናዕ ንረክብ፣ ኣብ ቤት ኣምላኽ ክንመጽእ ከለና ሰላም ንረክብ፣ ኣብ ቤት ኣምላኽ ክንመጽእ ከለና ፈውሲ ንረክብ፣ ኣብ ቤት ኣምላኽ ክንመጽእ ከለና ቅሳነት ንረክብ። እቲ ህያው ዝኾነ እግዚኣብሔር ስለ ስሙ ኢሉ ኣብ ማእከል ህዝቡ ስለ ዝርከብ፣ ኣነ ብማእከል ህዝበይ ክሓልፍ እየ፣ ክምሕሮ ንዝደለኹ ክምሕሮ እየ፣ ክፍውሶ ንዝደለኹ ክፍውሶ እየ፣ ክጽግኖ ንዝደለኹ ክጽግኖ እየ፣ ከጸናንዖ ንዝደለኹ ከጸናንዖ እየ ዝበለ ህያው እግዚኣብሔር ብማእከልካ፣ ብማእከል ህዝቡ፣ ብማእከል ማሕበሩ ይሓልፍ እዩ። እግዚኣብሔር ይመስገን። ኣብዚ ክንርከብ ከለና፣ ክንሓልፍ ከለና፣ ዘድልየና ዘበለ ውሽጥና ዝፈልጥ እግዚኣብሔር፣ ንዓና እውን ዘይተረድኣና ዘድልየና እግዚኣብሔር እናሓለፈ ነፍስናን መንፈስናን ስጋናን ዝፍውስ ኣምላኽ እዩ። ክብሪ ንዕኡ ይኹን። እግዚኣብሔር ይመስገን። ኣብ ቃል እግዚኣብሔር ኣምላኽ ክንከይድ ኢና። ሎሚ ነፍሲ ወከፍና እግዚኣብሔር ዝዛረቦ ቃል ኣለዎ። ከምቲ ኩሉ ግዜ ዝብሎ፣ ንዓኺ ዝኸውን ቃል ኣለዎ ሎም መዓልቲ፣ ንዓኻ ዝኸውን ቃል ኣለዎ እግዚኣብሔር። ዝዛረቦ ነገር ኣለዎ። ኣምላኽ ከም ሰብ ዘረባ ጠፊእዎ፣ መልእኽቲ ጠፊእዎ ይፈልጥን እዩ። እግዚኣብሔር ኩሉ ግዜ ንህዝቡ መልእኽቲ ኣለዎ። መልእኽቲ ኣለዎ ንዓኻ። መልእኽቲ ኣለዎ ንዓኺ። ነዚ መዓልቲ እዚ ዝኸውን እግዚኣብሔር መልእኽቲ ኣለዎ። ክብሪ ንእግዚኣብሔር ይኹን። ስለዚ ቃል ኣምላኽ ክንሰምዕ ኢና። ሴልፎንና ቅድሚ ኩሉ ሳይለንት ንግበረን ወይ ነጥፍኣየን ክሳዕ ቃል ኣምላኽ ጀሚርና ክሳዕ ንውድእ። ብጣዕሚ ዲስተርብ እየን ዝገብራ። ስለዚ ሳይለንት ግበርወን። እቲ ዝኸውን ክኸውን እዩ። እዚ ኣብ ዝኸዶ የብሉን፣ ከተርክቡሉ ኢኹም። ድሕሪ ቃል ኣምላኽ እቲ ዝድወል ከነርክበሉ ኢና። እቲ ንጽውዖ ክንጽውዖ ኢና፣ እቲ ዝጽውዓና ሽዑ ክንረኽቦ ኢና። ምንም ዘጸግም ነገር ኣይኮነን። ነዛ ተሪፋ ዘላ ሓጻር ሰዓት ግና ኣጥፊእናዮ ንቓል እግዚኣብሔር ኣምላኽ ክንሰምዕ ኢና ማለት እዩ። ኣምላኽ ይመስገን። መጽሓፍ ቅዱስና ኣልዒልና ከምቲ ኩሉ ግዜ ንብሎ ክንገብር ኢና እሞ፣ ድሕሪኡ ኣብ ኤፌሶን 4ይ ምዕራፍ ዝሓለፈ ጅምር ኣቢለዮ፣ ብምኽንያት እዚ ዝነበረና ፕሮግራም ኣቋሪጸዮ ዝኸድኩ ክቕጽሎ እየ። ኩላና መጽሓፍ ቅዱስና ንላዕሊ፣ ኣይፓድና፣ ሴልፎንና፣ መጽሓፍ ቅዱስኩም ኣብኡ እንተኾይኑ ኸኣ ኩልኹም መጽሓፍ ቅዱስኩም ሓዙ። ኣሜን። እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኩላና ኤፌሶን 4ይ ምዕራፍ ከነውጽእ ኢና። ካብ ጥቕሲ 17 ንደሓር እናቐጸልና ኢና ንኸይድ ዘለና። ሕጂ ንሪኦ ዘለና ካብ ጥቕሲ 20 ጀሚሩ ክሳብ ጥቕሲ 24 እግዚኣብሔር ብሃዋርያ ጳውሎስ ገይሩ ነታ ማሕበር ናይ ኤፌሶን ናብ ቅድስና ክጽውዓ ከሎ ኢና ንርኢ። ናብ ቅድስና ዝጽውዕ መልእኽቲ ኢና ንርኢ ዘለና። እናወዳደረ ኣረጊት ሰብ፣ ሓድሽ ሰብ፣ ባህሪ ኣረጊት ሰብ፣ ባህሪ ሓድሽ ሰብ። ኣረጊት ሰብ እንታይ ከም ዝመስል ካብ 17 ስጋብ 19፣ ካብ 20 ጀሚሩ ክሳዕ መወዳእታ ዘሎ፣ ብፍላይ ክሳዕ ጥቕሲ 24 ከኣ፣ እቲ ሓድሽ ሰብ፣ እቲ ብክርስቶስ ብምስሊ ኣምላኽ እተፈጥረ ሓድሽ ሰብ ዝለበስናዮ ድማ፣ ከመይ ኢሉ ሓድሽ ሰብ ከም ዝኾነ፣ ከመይ ኢሉ ድማ ክመላለስ ከም ዘለዎን፣ ባህርያት ሓድሽ ሰብን ባህርያት ኣረጊት ሰብን ዘይቃደዉ፣ ብሓንሳእ ክኸዱ ዘይክእሉ መጻርርቲ ምዃኖም ርኢና። ንሕና እቲ ዝለበስናዮ ሓድሽ ሰብ ለቢስና፣ ከምቲ ኣምላኽ ዝበለና ከምኡ ኮይንና ክንመላለስ ዝምዕድ ቃል ኢና ንርኢ ዘለና ማለት እዩ። ኣብ ኤፌሶን 4ይ ምዕራፍ ካብ ጥቕሲ 17 ጀሚርና ስጋዕ 24 ዘሎ እንተንቢብናዮ ከምዚ ይብል። እምበኣርሲ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ። እዚ እብል ብጎይታ እውን እምስክር ኣለኹ። እዛ ቃል እዚኣ ኣዝያ ረዛን ቃል ከነስተውዕለላ ዘለና። እዚ እብል ብጎይታ እውን እምስክር ኣለኹ ክብል ከሎ ሃዋርያ ጳውሎስ፣ ኣነ ሓሲበ ዝመሃዝክዎ ቃል ኣይኮንኩን ዝነግረኩም ዘለኹ፣ ጎይታ ዝሃበኒ ቃል ናይ ኣምላኽ እየ ዝህበኩም ዘለኹ። ካብ ጁባይ ዘምጻእክዎ ቃል ኣይኮነን እዩ ዝብል ዘሎ። በዚ ናይ ሎሚ ዘራርባ ዝነግረኩም ዘለኹ ካብ እግዚኣብሔር ዝተቐበልክዎ ጎይታ ዝሃበኒ ቃል እየ ዝህበኩም ዘለኹ እዩ ዝብል ዘሎ። ስለዚ ብጎይታ ምስክር ኣለኹ ምስ በለ፣ ከምቲ ኣህዛብ ብናይ ኮንቱ ሓሳቦም ዝመላለስዎ ከይትመላለሱ። ንሳቶም ብሰሪ ትሪ ልቦምን ብሰሪ እቲ ኣባታቶም ዘሎ ድንቁርናን ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም ድንዙዛት ኮይኖም ብስስዐ ርኽሰት ዘበለ ንምግባር ናብ ዕብዳን ተለቁ ኢሉ ብዛዕባ ኣኻይዳ ኣህዛብ ይነግር። ካብ 20 ኸኣ፣ ንስኻትኩም ግና፣ እቶም ብክርስቶስ ዝኾንኩም ማለት እዩ፣ ንክርስቶስ ከምዚ ጌርኩም ኣይተማሃርኩምዎን። እታ ሓቂ ኣብ የሱስ ከም ዘላ ሰሚዕኩምዋን ኣብኡ ተማሂርኩምዋን እንተኾንኩምሲ፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍአ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ሽዑ እቲ ባህሪ ክዛረብ ከሎ ናይቲ ሓድሽ ሰብ፣ ስለዚ ኸኣ ንሓሶት ኔው በልዎ። ኣካል ሓድሕድ ኢና እሞ፣ ነፍሲ ወከፍ ምስ ብጻዩ ሓቂ ተዛረቡ። ኮርዩ ሓጢኣት ከኣ ኣይትግበሩ። ኣብቲ ኹራኹም ጸሓይ ኣይዕረብኩም፣ ንዲያብሎስ ከኣ ስፍራ ኣይትሃብዎ። እቲ ዝሰረቐ ነቲ ስኡን ዘማቕሎ ምእንቲ ክህልዎስ፣ ጽቡቕ እናገበረ ደኣ ብእዳው ይጽዓር እምበር ደጊምሲ ኣይስረቕ። እቲ ንሰማዕቱ ንበረኸት ዝኸውን፣ ንምህናጽ እውን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር፣ ዘይጠቅም ዘረባስ ካብ ኣፍኩም ኣይውጻእ። ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ። ብዘሎ መሪርን ነድርን ኩራን ታዕታዕን ጸርፍን ምስ ኩሉ ክፍኣት ዘበለን ካባኻትኩም ኣርሕቑ። ግናኸ፣ ከምቲ ኣምላኽ ብክርስቶስ ይቕረ ዝበለልኩም፣ ንሓድሕድኩም ተለዋህትን ተደናገጽትን ኮይንኩም ይቕረ ተበሃሃሉ ይብለና። ኣምላኽ ይመስገን። ሓጺር ጸሎት ክንጽሊ ኢና። ጎይታ፣ ቃልካ ከም ሰይፊ ኮይኑ ተርቲሩ ኣብ ውሽጥና ክኣቱ፣ ኣብ ኣዕጽምትና ሓሊፉ ኣብ ኣንጉዕና ክኣቱ፣ ኣብ መፈላለዪ ኣብ ነፍስን መንፈስን ኣትዩ፣ እንሆ ንሕልና ፈሪዱ ናባኻ ከምጻና ክረትዓና፣ ህያው ዝኾነ ቃልካ ክትልእኸልና በዛ ሰዓት እዚኣ ብስም እቲ ትፈትዎ ወድኻ የሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና፣ ንስኻ ተዛረበና፣ ንስኻ በለና፣ ንስኻ መሃረና፣ ንስኻ ሕለፈና። እግዚኣብሔር፣ ስጋን ደምን ክስልጥን ኣይትሕደግ። እግዚኣብሔር፣ ጥበብ ሰብ ክስልጥን ኣይትሕደግ። መንፈስካ ግን ኣብ ማእከልና ይሰልጥን። ሓይልኻ ግን ኣብ ማእከልና ይሰልጥን። ስምካ ግን ኣብ ማእከልና ይሰልጥን። ቃልካ ግን ኣብ ማእከልና ይሰልጥን። እግዚኣብሔር ጎይታ ሰራዊት፣ ብፍሉይ መገዲ ተራኸበና። ሎሚ ከይተራኸብካና ከይንኸይድ እግዚኣብሔር ንምሕጸነካ ኣሎና። ምህላውካ ኣብዚ ይኹን፣ ምጽንናዕካ ኣብዚ ይኹን፣ ምትንካፍካ ኣብዚ ይኹን። እግዚኣብሔር ጎይታ ሰራዊት፣ ንነፍሲ ወከፍና ብጽሓና። ጎይታ፣ ንቓልካ ትግሃሉ፣ ከምቲ ዝበልካዮ ኣብ ህይወትና ከም ዝፍጸም ግበሮ። እግዚኣብሔር ኣምላኽና፣ ኣዒንቲ ልብና ክፈተልና፣ ምስትውዓል ምእንቲ ክንክእል እግዚኣብሔር ኣእምሮና ኣብርሃዮ፣ መንፈስና ኣንቅሓዮ። እግዚኣብሔር ኩሉ ክብሪ ንኣኻ ንበካ ኣሎና። ብስም ትፈትዎ ወድኻ የሱስ ክርስቶስ ኢልካ ስምዓና። ኣሜን። ኣብ ጥቕሲ 21 እዩ ኣብ ዝሓለፈ ርኢናዮ ዘሎና። እንታይ ዝብል ርኢና? እታ ሓቂ ኣብ የሱስ ከም ዘላ ሰሚዕኩም ኣብኡ ተማሂርኩምን እንተኾንኩምሲ ትብል ቃል ክንሪኣ ኢና ማለት እዩ። ቃል ንቓል ከምቲ በኹሪ ጽሑፍ ክትርጎም ከሎ እቲ ጽሑፍ እንታይ ይብል? ከምቲ ሓቂ ኣብ ኢየሱስ ዘላ ንኡ ሰሚዕኩምዎን ኣብኡ ተማሂርኩምዎን ብርግጽ ካብ ኮንኩምሲ እያ ትብል። ስለዚ ክልተ ነገር ዝሓለፈ ዝጀመርናዮ ነገር ክልተ ቃላት ክንርኢ ኢና። ንኡ ሰሚዕኩምዎ፣ እታ ካልኣይቲ ኸዓ ኣብኡ ተማሂርኩም ዝብላ ክልተ ዓበይቲ ቃላት ኣለዋ። እዘን ክልቲአን ቃላት ምስ ምድሓን ናይ ሰብ ዝተተሓሓዛ እየን። ምስ ምድሓንና ዝተተሓሓዛ እየን። ምስቲ ህይወትና ጎይታ መጀመርያ ክኣቱ ከሎ ብመንፈስ ቅዱስ ክንውለድ ከለና ሞይትና ነርና ህያዋን ክንከውን ከለና፣ ኣብ ድቕድቕ ጸልማት ነርና ብርሃን ክንኣቱ ከለና፣ ካብ ሓጢኣት ተሓጺብና ኣብ ጽድቂ ክንለብስ ከለና ዝኾና እግዚኣብሔር ዝገበረን ነገር እየን። ንኡ ምስማዕን ኣብኡ ምምሃርን ዝብል። ስለዚ እቲ ምስማዕ ኢልዎ ዘሎ ንኡ ሰሚዕኩም ዝብል ዘሎ፣ እቲ ንኡ ዝብል ክንዲ ስም ተጠቒሱ ዘሎ ንየሱስ ክርስቶስ ዘመልክት ቃል እዩ። ንኡ ምስማዕ፣ ንየሱስ ምስማዕ። እቲ ዝሰምዕዎ ብርግጽ ኢሉ ኣሎ። እቲ ብርግጽ ሰሚዕኩም ኢኹም ክብል ከሎ ዘጠራጥር ዘይብሉ ብርግጽ፣ ብጭቡጥ፣ ብሓቂ እቶም ኣመንቲ ብዘየማትእ መገዲ ነቲ ቃል ካብ ጎይታ እንታይ ከም ዝገበርዎ፣ ከም ዝሰምዕዎ፣ የሱስ ከም ዘስምዖም፣ ንውሽጦም ሓደ መዓልቲ የሱስ ከም ተዛረቦ፣ ድምፁ ኣስሚዑ ናብኡ ከም ዝሰሓቦ ንምእማን፣ ንምንጋር፣ ሰብ ኤፌሶን፣ ቅዱሳን ኤፌሶን ሓደ ግዜ ጎይታ መፂኡ ንውሽጦም ከም ተዛረቦ ክምስክረሎም ከሎ ንርኢ። ብጭቡጥ ከም ብሓቂ ብርግጽ ብዘየማትእ መገዲ ጎይታ ከም ተዛረቦም ይነግር። ኣብ ቃል ኣምላኽ ክንርኢ ከለና ምስማዕ ንጎይታ ድምፁ ዘስምዓሉ፣ እዛ ድምፁ እዚኣ ክትስማዕ ከላ ኣብ ሓደ እዋን ኣብ ሓደ ነቑጣ ሓንሳእ ምስ ኮነት ድማ ካልኣይ ሳዕ ብዘይትደጋገም መገዲ ሓንሳእ ትስማዕ ነገር ኣላ። ጎይታ ንባሮቱ ንህዝቡ ነቶም ኣምላኽ ዝጽውዖም ዘስምዓላ እሞ ናብ ድሕነት ዘእትወላ መገዲ ከም ዘላ፣ እዛ ምስማዕ እዚኣ ትደጋገም ምስማዕ ኣይኮነትን። ሓንሳእ ክትሰምዓ ከለኻስ ናብ ልደት ተምጽእ፣ ናብ ከም ብሓድሽ ምላድ እተምጽእ ምስማዕ እያ። ወንጌል ዮሃንስ ብዛዕባ እዚኣ ተዛሪቡ ኣሎ ኣብ ዝተፈላለየ ክፍሊ። ወንጌል ዮሃንስ ምዕራፍ 8 ጥቕሲ 47 ዝሓለፈ ርኢናዮ ኣለና እዚ ምስማዕ እዚ። እቲ ካብ ኣምላኽ ዝኾነ ንቓል ኣምላኽ ይሰምዕ እዩ። ንስኻትኩም ግና ካብ ኣምላኽ ኣይኮንኩምን እሞ ስለዚ ኢኹም እንታይ ዘይትኾኑ? ዘይትሰምዑ ኢሉ። ስለዚ ካብ ኣምላኽ ዝኾነ ብኣምላኽ እተጸውዐ ኣምላኽ ክዛረብ ከሎ ወይ ጎይታ ክዛረብ ከሎ ዝሰምዐ ኣሎ ማለት እዩ። ስለዚ ጎይታ ክዛረብ ከሎ ዝሰምዕ ንሱ እዩ ናብ ምድሓን እንታይ ዝኸውን? ዝመጽእ። ንሱ እዩ ዳግማይ ልደት ዝረክብ። ስለዚ ምስቲ ኣቐዲሙ ክዛረብ ከሎ እቶም ኣህዛብ ብናይ ከንቱ ሓሳቦም እዮም ዝመላለሱ። ብሰሪ ትሪ ልቦምን ብሰሪ እቲ ኣባታቶም ዘሎ ድንቁርናን ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም ድንዙዛት ኮይኖም ይነብሩ ኣለዉ ዝበሎ፣ እቶም ዘይኣምኑ፣ እቶም ኣህዛብ ተሪር ልቢ፣ ንኣምላኽ ዘይሰምዕ ልቢ፣ ዝሰምዕዎ ነገር የብሎምን። ነቲ ክስማዕ ዝመጸ ድምፂ ኣምላኽ ልቦም ተሪሩ ዝነጽግዎ፣ ዝተሃላለኸ ልቢ፣ ኣንጢሩ ዝመልስ ነቲ ናይ ኣምላኽ ቃል ልቢ ኣለዎም እሞ፣ እቲ ልቦም ንቓል ኣምላኽ፣ ንቓል ሓቂ ክቕበሎ ስለ ዘይፈተወ፣ ካብ ህይወት ኣምላኽ ተቖሪጾም ንዘለኣለም ርሑቓት ኮይኖም ይነብሩ ኢሉ። እቶም ንኣምላኽ ድምፁ ዝሰምዕዎ ኣብ ውሽጢ ልቦም ዝኣተወ ግን በቲ ድምፁ ገይሩ ስሒቡስ ናብ ምድሓን ናብ ህይወት ዘምፅኦም፣ ነታ ንኢየሱስ ቃል ዝሃባሞ ዝሰምዕዋ በታ ቃሉ ምስምዖም ከዓ ዝተለወጡ እምነት ካብ ምስማዕ እያ። ምስማዕ ከዓ ብቓል ክርስቶስ። ስለዚ እታ ቃል ክርስቶስ ምስ ሰምዕዋ፣ እታ ድምፂ ናይ ኣምላኽ ምስ ሰምዕዋ ኣብ ውሽጦም ፔነትሬት ገይራ ምስ ኣተወት፣ እታ ሓቂ ኣብ ኢየሱስ ዘላ ውሽጦም ምስ ኣተወት፣ ሽዑ ድማ ንሳቶም ምስ ኣመንዋ እታ ልደት እምበሓድሽ ሙላት ድማ ኣብ ህይወቶም ትኸውን። ስለዚ ኣብ ዮሃንስ ወንጌል ምዕራፍ 10 ድማ ደጊሙ ኢሉና ኣሎ ከምዚ ኢሉ ጥቕሲ 27፣ "እተን ኣባጊዐይ ግና ድምፀይ እንታይ ገብራ?" እስኪ ዓዊልኩም እንታይ ገብራ? ይሰምዓ። ይሰምዓ ማለት፣ እቲ እዝነን ክፉት ኮይኑስ ምስማዕ ናይ ድምፂ ጥራይ ኣይኮነን፣ ስለ ምስማዕ ኣይኮነን ዝዛረብ ዘሎ። ኣብ ውሽጢ ልቢ ተሰቂሩ ይኣቱ እሞ ርትዒ ዘለዎ ምስማዕ እዩ። ምስማዕ ጥራይ ዘይኮነስ ምእማን ኣለዎ። ምስማዕ ጥራይ ዘይኮነስ ምእዛዝ ምስጓም ኣለዎ። ምስማዕ ጥራይ ዘይኮነስ ምቕባል ኣለዎ። ይሰምዓ ክብል ከሎሲ ይኣምንኦ ነቲ ድምፀይ፣ ይቕበልኦ ነቲ ድምፀይ ኣባጊዐይ። ኣብ ውሽጠን ቃለይ ይኣቱ። ኣብ ውሽጠን ቃለይ ስፍራ ኣለዎ። ነቲ ድምፀይ የለልዮ እየን፣ ይሰምዖ እየን፣ ኣብ ውሽጠን ኣብ ቃለይ ይሓድር እዩ እዩ ዝብል ዘሎ። እቲ ነባጊዐይ ድምፀይ ይሰምዓ፣ ኣነ ኸዓ ኣለልየን፣ ኣነ ኸዓ ኣለልየን ክብል ከሎ ቅድሚ ሕጂ ርኢና ኣለና። እፈልጠን፣ ተመኩሮኣዊ ፍልጠት ኣሎና። ንድምፀይ ይሰምዖ፣ ኣነ ኣብአን ንሓድር፣ ንሰን ከዓ ኣባይ ይሓድራ። ተመኩሮኣዊ ዝኾነ ፍልጠት ኣለልየን ክብል ከሎ ገገየን ነይረሲ፣ ምቕይሐን ምፅላመን ምንዋሕ ፀጉረን ምሕፃር ፀጉረን ርእየየን፣ እዝነን ምንውሑ መንከሰን ምንውሑ ከምዚ ርእየየን ኣለልየየን ኣይኮነን ዝብል ዘሎ ተመኩሮኣዊ ፍልጠት። እፈልጠን እየ፣ ምሳይ ኮሎንያ ዝኾነ ኢንቲሜት ዝኾነ እንታይ ኣለወን ሕብረት ሙቕ ዝኾነ ኣነ ኣብአን ንሰን ድማ ኣባይ ዝኾነ ሙቕ ፍቕሪ ሙቕ ሕብረት ኣለወን። ኣባጊዐይ ድምፀይ እንታይ ይገብራ እየን ኢሉ ይሰምዓ እየን። ድምፁ እግዚኣብሔር የስምዕ እዩ ማለት እዩ። ድምፁ ኣስሚዑ እዩ ንዓና እንታይ ገይሩና ናብ ምድሓን ስሒቡና። ድምፂ ጎይታ ኣብ ውሽጥኻ ክኣቱ ከሎ ወይ ነጢሩ ክምለስ ወይ ኣትዩ ድማ ክስዕበካ ስልጣን ኣለዎ ማለት እዩ። ስለዚ ሪጀክት ክትገብሮ ትኽእል ኢኻ፣ ተቐቢልካ ግን ከድሕነካ ይኽእል እዩ ማለት እዩ። እንደገና እውን ኣብ ግብረ ሃዋርያት ኣብ ወንጌል ዮሃንስ ዘንበብኮ እተን ኣባጊዐይ ድምፀይ ይሰምዓ፣ ኣነ ኸዓ ኣለልየን፣ ንሳተን ይስዕባኒ፣ ኣነ ኸዓ ህይወት ዘለኣለም እህበን፣ ንዘለኣለም ድማ ኣይጠፍኣን እየን፣ ካብ ኢደይ እውን ዝምንዝዐን የልቦን። ሓንሳብ እተን ቴሌፎን ኣጥፍእወን። ቴሌፎን ናይ መን እያ ትብል ቴሌፎን? ናተይ ድያ? ኣይገርም? ቃል ኣምላኽ እንታይ ዝብል? ምስ ፈረድኩሞ ፍርዲ፣ ምስ ፈረድኩምሉ ፍርዲ ክትፍረዱ ኢኹም። ዝሰፈርኩምሉ መስፈርኻ ክስፈረልኩም እዩ ተባሂሉ። ብጣዕሚ እየን ዲስተርብ ዝገብራ፣ ብጣዕሚ፣ ርብሻ እየን። ዋላ እቲ ሓሳብካ እቲ ኣቴንሽንካ ይወስዳ እየን። ሞባይል ከዓ ተጀሚሩ ኩልኻትኩም ንትምህርቲ ኮነና እዩ። ኣምላኽ ይመስገን። ግብረ ሃዋርያት ሳልሳይ ምዕራፍ ከዓ ኣብዚ ምዕራፍ 10 ዘንበብናዮ ሴኩሪቲ ናይ ምድሓንና ኣብኡ ርግፀኛ ምስ ደሓንናሲ ብዙሕ ሰብ ምስ ደሓንኩስ ምድሓነይሲ ይጠፍእ ድዩ? ከምዚ ብር ምስ በልካስ ብዛዕባ ምድሓንካስ ሃሰስ ኢልካስ ኣሎ ዶ የለን? ደቂሰ ነይረ ተበራቢረ ዝኸውን ሃሰስ ኢልካስ የለን። እቲ ምድሓነይ ደኣ ኣበይ ከይዱ ትብሎ ነገር ኣይኮነን። ወይ ከዓ ከም ገለ ዕንቅፍ ኢልካስ ሓጢኣት እንተገበርካስ ምድሓንካ ከዓ ከምዛ ርግቢት በሪሩ ዝኸይድ ነገር ኣይኮነን። ምድሓንካ ዘለኣለማዊ ምዃኑ ቃል እግዚኣብሔር ይምስክር ኣሎ። መዓስ ከም ተጥፍኦ ቃል እግዚኣብሔር ይነግር እዩ። መዓስ ኢና ምድሓንና ካባና ሉዝ ዝገብር፣ መዓስ ኢና ምድሓንና እነጥፍእ ዝብል ቃል ርእሱ ዝኸኣለ ትምህርቲ ኣለዎ ማለት እዩ። ብክልተ ብሰለስተ መገዲ ከነጥፍኦ ንኽእል ኢና። ሓደ ብምኽሓድ፣ ብክሕደት ንጎይታ እንተኸሒድናዮ ምድሓንና እንታይ ክኸውን ይኽእል እዩ? ክጠፍእ ይኽእል እዩ። ሓደ ድማ ሃቢቹዋል ዝኾነ ሓጢኣት ተደጋጋሚ፣ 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 ተደጋጋሚ እግዚኣብሔር ኢሉና፣ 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 ግና ልብና እናተረረ ከይዱ ነቲ ሓጢኣት ከምቲ ኣብ ገላትያ እዞም ከምዚ ዝገብሩ ንመንግስቲ ኣምላኽ ኣይወርሱን እዮም ዝበሎ ደጋጊሞም እቲ ዝገብሩ ዝብል ሃቢቹዋል ዝኾነ ብንስሓ ክምለሱ ፍቓደኛታት ዘይኮኑ በቲ መገዲ ሓጢኣት ክቕጽሉ ዝመረጹ ሱቕ ኢሎም ዝኸዱ ግን ኣት ሳም ፖይንት ትቑረጽ ነገር ኣሎ ማለት እዩ። ካብቲ ህይወት፣ ካብቲ ላንድ ኦፍ ሊቪንግ ክትምንቆስ ትኽእል ኢኻ ማለት እዩ። ብዘይካ ብዚ ብኻልእ ነገር ግና ብሸተት ኢልና ኣንደልሂጽና እኳ ኣብ ሓጢኣት ክንወድቕ እንተኸኣልና፣ እቲ ምርጫ ናይ ልብና ናይ መወዳእታ ውሳኔና ግን እንታይ እዩ? ንእግዚኣብሔር ክንስዕቦን ምስኡ ክንነብርን ስለ ዝኾነ፣ ካብቲ ዝወደቕናዮ ተንሲእና ብንስሓ እናተሓጸብና ምስ ጎይታ እናቐረብና፣ ከምቲ ሓጢኣት የብልናን እንተበልና ንሕሱ ኣለና። ሓጢኣትና ኣብ ቅድሚ ጎይታ እንተተናዘዝና ግና ካብ ኩሉ ዓመጻና ከንጽሃና ንሱ እሙንን ጻድቕን እዩ። ምእንታና ኩሉ ግዜ ክረኣየልና ኣብ ቅድሚ ኣምላኽ ዝቐርብ ወዲ ኣምላኽ የሱስ ክርስቶስ ህያው ዝኾነ ደሙ ኸኣ ከጽርየና ስለ ዘለዎ ኩሉ ግዜ እናተሓጸብና፣ እናተሓደስና፣ እናተለወጥና ክንወድቕ ክንትስእ፣ ክንወድቕ ክንትስእ ንኽእል ኢና። እቲ ናይ መወዳእታ ናይ ልብና ምርጫን ውሳኔን ግና ንኣምላኽ ክንነብር፣ ምስኡ ክንነብር ስለ ዝኾነ ምስ ሓጢኣት ተሰማሚዕና ኣይንነብርን ኢና ማለት እዩ። ስለዚ ከውድቐናን ካብቲ መንግስቲ ኣምላኽ ክፈልየናን ዝኽእል ነገር ግና ምኽሓድ ወይ ከዓ ንኣምላኽ ክንደልዮ ዘይገብር ሓጢኣት ተደጋጋሚ ዝኾነ ብቐጻሊ ብዓመፅ ንኸይድ እንተኾይንና እግዚኣብሔር እውን ካብቲ መንግስቲ እንታይ ክገብረና ይኽእል እዩ? ባዕሉ ከውፅኣና ይኽእል እዩ። ብኻልእ ብዝተረፈ ግን ከምዚ ኣብ ቃል ኣምላኽ ከነንብቦ ዝጸናሕና ኣብ ወንጌል ዮሃንስ ምዕራፍ 10 ንዘለኣለም ድማ ኣይጠፍኣን እየን፣ ካብ ኢደይ እውን ዝምንዝዐን የልቦን ስለ ዝበለ ኣብ ኢድ ጎይታ ምስ ኣቶና ሴኪሪቲ ኣለዎ ማለት እዩ። እቲ ምድሓንና ዘተኣማምን ምድሓን እዩ። ብር እናበልና እንፈርሃሉን እንስንብደሉን መንግስተ ሰማይ ኣቱ ዶ ኸውን ኣይኣቱ ንኸውን እናበልና ለይትን መዓልትን እንጭነቐሉ ጻዕሪ እንገብረሉ ነገር ኣይኮነን። ስለዚ ዘለኣለማዊ ዝኾነ ውሕስነት ኣሎና። ኣምላኽ ይመስገን። ስለዚ ናብዛ ምድሓን ዘምጸት ድምፂ የሱስ ክርስቶስ ከም ዘላ ንኡ ኢኹም ሰሚዕኩሞ ኢሉ። ንጳውሎስ ኣይኮነን ኢሉ፣ ንጴጥሮስ ኣይኮነን ኢሉ፣ ንኻልእ ኣይኮነን ኢሉ። ክዛረቦም ከሎ ነቶም ሰብ ኤፌሶንስ ንኡ ሓደ መዓልቲ እንታይ ጌርኩሞ? ሰሚዕኩሞ ኢኹም፣ ንየሱስ ሰሚዕኩሞ ኢኹም ኢሉ መስኪሩሎም። ኣብ ግብረ ሃዋርያት ሳልሳይ ምዕራፍ ካብ ጥቕሲ 22 ስጋዕ 23 ድማ ጴጥሮስ ክዛረብ ከሎ ኣብ ብሉይ ኪዳን ዝተነግረ ትንቢት ከምዚ ኢሉ ተዛሪቡ። ሙሴ ድማ እግዚኣብሔር ኣምላኽ ከምዚ ኸማይ ዝበለ ነቢ ካብ ኣሕዋትኩም ከተንስኣልኩም እዩ እሞ ንሱ ዝብለኩም ዘበለ ኩሉ ስምዑ እዩ። ስለዚ እቲ ሙሴ ብዘመኑ ከምዚ ኸማይ ነቢ ካብ ማእከልኩም ከተንስእ እዩ ክብሎም ከሎ ንኣይሁድ ብመንፈስ ቅዱስ ተደሪኹ ዝንበዮ ዝነበረ ትንቢት እዩ። እቲ መሲሕ ካብ ዘርኢ ዳዊት ዝመጽእ የሱስ ክርስቶስ ከምዚ ኸማይ ካብ ማእከልኩም ሓደ ነቢ ክትንስእ እዩ። እቲ ነቢ እቲ ጎይታ እዩ፣ ኢየሱስ። እቲ ነቢ እቲ ክዛረብ እዩ ኢሉ። ነቲ ነቢ እቲ ትሰምዕ ክትድሕን እያ ኢሉ። ነቲ ነቢ ዘይትሰምዕ ሰብ ነፍሲ ግና ካብ ማእከል ህዝባ እንታይ ክትኮን እያ? ምንቆስ እያ ኢሉ። ስለዚ ናብ ህይወት ዘለኣለም ዘእትወካን ካብ ህይወት ዘለኣለም ዘትርፈካን ሲ ንኡ ምስማዕ እዩ። ንኡ ምስማዕ ናብ ህይወት ዘለኣለም የእትወካ፣ ንኡ ዘይምስማዕካ ናብ ህይወት ዘለኣለም ዘይትኣቱ ኣብ ኩነኔ ክትከይድ ይገብረካ። ስለዚ እሱ ጎይታ ክዛረብ ከሎ ብድምፁ ኣብ ውሽጥኹም ዝተዛረቦ ሰሚዕኩም ናብ ሓድሽ ህይወት ኣትኹም ኢኹም ዘክርዎ እዩ ዝብሎም ዘሎ ንሰብ ኤፌሶን። ኣብ ዕብራውያን እውን ከምኡ ተጻሒፉ ኣሎ ምዕራፍ 3 ካብ ጥቕሲ 7 ጀሚሩ። ምእንቲ እዚ መንፈስ ቅዱስ ከምዚ ይብል ኣሎ፣ ሎሚ ድምፁ እንተሰማዕኩም ከምቲ ብነድሪ በታ መዓልቲ ፈተና ኣብ በረኻ ዝገበርዎ ኣቦታትኩም ልብኹም ኣይተትሩ፣ ስምዑ። መንፈስ ቅዱስ ሕጁን ቀደም ኣብ ማይ መሪባ ደቂ እስራኤል ልቦም ኣትሪሮም ንቓል ኣምላኽ ከም እተሃላለኽዎ ከይትተሃላለኽዎ ደጊሙ ብኣፍ ዳዊት ድምፁ ስምዑ ኢሉ። ደጊሙ ብኣፍ ጳውሎስ ድማ ብኣፍ ጴጥሮስ ድማ እንደገና ድምፁ እንታይ ግበሩ? ስምዑ። እታ ምስማዕ ድምፁ ናብ ህይወት ተምፅእ እያ። እታ ምስማዕ ድምፁ ተድሕን እያ። እታ ምስማዕ ድምፁ ኣብ ላንድ ኦፍ ሊቪንግ፣ ኣብ ናይ ህያዋን ምድሪ ትተኽለካ እያ። እታ ድምፁ ምስማዕ ኣብ ናይ ዘላለም ህይወት ካብ ድቕድቕ ጸልማት ኣውፂኣ ዘገርም ብርሃን ተእትወካ እያ። እታ ድምፁ ምስማዕ ካብ ውሉድ ዲያብሎስ ናብ ውሉድ ኣምላኽ ተሕልፈካ እያ። ድምፁ ስማዕ። እታ ድምፁ ዝሰማዕካላ መዓልቲ ኣብ ውሽጥኻ ዝደወለት ደወል ኣይትረስዓያ። ብኸመይ መንገዲ ከም ዝደሓንኩም ዘክሩ። ብኸመይ መንገዲ ከም ዝወፃእኩም፣ ህይወት ከም ዝረኸብኩም ዘክሩ። ሕጂ ንድሕሪት ኣይትመለሱ፣ ብመንገዲ ኣህዛብ ኣይትመላለሱ። ልብኹም ከምቶም ኣህዛብ ንሓቂ ዘትረሩ ከይተትርሩ፣ ብመገዲ ዓመፃ ከይትኸዱ፣ ኣእምሮኹም ከይጽልምት፣ ሕልናኹም ከይድንዝዝ፣ እታ መዓልቲ ምድሓንኩም ዘክርዋ። ኣብ ራእይ ዮሃንስ ክዛረብ ከሎ፣ ነታ ቀዳመይቲ ፍቕርኻ እንታይ ግበራ? ካባይ ከም ዝወደቐካ ዘክር እሞ ተነሳሕ። እታ ቀዳመይቲ ፍቕርኻ እንታይ ግበራ? ዘክራ። እታ ቀዳመይቲ ኢየሱስ ክመጽእ ከሎ፣ ድምፂ ከስምዓካ ከሎ፣ ኣብ ውሽጥኻ ኢየሱስ ክኣቱ ከሎ፣ እታ ድምፁ ዝሰማዕካላ መዓልቲ ዘክራ፣ ተመለስ። ስለዚ ሰብ ኤፌሶን ናብቲ ናይ ኣህዛብ ነገር ድንዕ እብሉ፣ ኣብኡ እውን ኣትዮም ሞይቶም ተቖማጢዖም ስለ ዝረኣዮም እዩ ሃዋርያ ጳውሎስ። ገሊኦም እውን ክኸዱ ተበጊሶም ስለ ዘለዉ እዩ ሃዋርያ ጳውሎስ ብናይ ከንቱ ኣህዛብ ኣይትመላለሱ፣ በቲ መገዶም ከይትኸዱ፣ በቲ ኣተሓሳስብኦም ከይትሓስቡ። ንስኻትኩም ስለ ክርስቶስ ከምዚ ጌርኩም ኣይተምሃርኩሞን። እቲ ሓቂ ኣብ የሱስ ከም ዘላ ኣብኡ ሰሚዕኩማ፣ ብኡ ሰሚዕኩማ ኢኹም እሞ፣ ተመለሱ። ናይ ምድሓንኩም ግዜ ዘክሩ ኢሉ ቃል ኣምላኽ ንሰብ ኤፌሶን ክጽውዖም ከሎ ክምዕድ ከሎ ንርኢ ኣለና። ኣብ ግብረ ሃዋርያት ካልኣይ ምዕራፍ እውን ብዛዕባ እዚኣ ንኡ ምስማዕ ክዛረብ ከሎ፣ በቲ ጎይታ ነቶም ኣምላኽ ብድምፁ ዝጽውዖም፣ ነቶም ዝጽውዑ እግዚኣብሔር ዝጽውዖም ከመልክት ከሎ፣ ኣብ ግብረ ሃዋርያት ካልኣይ ምዕራፍ ካብ 38 ስጋብ 39 ጴጥሮስ ከምዚ ኢሉ፣ እቲ ተስፋ ንኣኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኩሎም፣ ድሓር እንታይ ኢሉ? እግዚኣብሔር ኣምላኽና ዝጽውዖም፣ ድምፁ ኣስሚዑ እግዚኣብሔር ዝጽውዖም ዘበሉ እዩ እተዋህቦ እሞ፣ ተነስሑ፣ ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ ከኣ ክትቅበሉ ኢኹም ኢሉ ይመክር። ኣሜን። ኣብዚ ድማ ሃዋርያ ጳውሎስ ነቲ የሱስ ክርስቶስ በቶም ባሮቱ እተሰብከ ወንጌል ገይሩ ንዝድሕኑ ሰባት ድምፁ ኣስሚዑ ዝጽውዓሉ ኣጸዋውዓ እዩ ዝገልጽ ዘሎ። ሃዋርያ ጳውሎስ ነቲ ብቓል ኮነ ብግብሪ ዘገልግሎ ኩሉ ክርስቶስ ከም ዝገብሮ ኣብታ ኣብ ሮሜ ዝጸሓፋ መልእኽቱ፣ ኣነ ክገብር ከለኹ፣ ኣነ ክሰብኽ ከለኹ፣ ኣነ ክብል ከለኹስ ክርስቶስ ተረኺቡ ነቲ ቃል ኮንፈርም ይገብሮ፣ ነቲ ቃል ከም ዝስማዕ ይገብሮ፣ ነቲ ቃል ኣብ ልቢ ክድውል ዝገብሮ ክርስቶስ እዩ ኢሉ። እግዚኣብሔር ኣብ ወዱ የሱስ ክርስቶስ ኣብዚ ምድሪ እዚ ክመላለስ ከሎ፣ ኣነ እዛረብ ኣለኹ፣ ካብ ኣቦይ ዝሰማዕክዎ እየ ዝዛረብ፣ ኣነ እዛረብ ኣለኹ፣ ኣነ እገብር ኣለኹ፣ ኣቦይ ከኣ እንታይ እዩ? ይገብር ኣሎ፣ ኣቦይ ከኣ ይዛረብ ኣሎ። ልክዕ ከምኡ ሃዋርያት ድማ ነቲ ቃል ተሰኪሞም ከሕልፍዎ ከለዉ ሲ ናታቶም ድምፂ፣ ናታቶም ዘረባ ከም ዘይነበረ፣ ክርስቶስ ወዲ ኣምላኽ ክሳዕ መወዳእታ ምሳኹም ክኸውን እየ፣ ክሳዕ ወሰን ምድሪ ኺዱ፣ ኣነ ኣብኡ ኣለኹ፣ በይንኹም ኣይክሓድገኩምን እየ፣ ምሳኹም ክኸውን እየ። ነቲ ትብልዎ ድማ ብስዕብ ተኣምራት ገይረ እንታይ ክገብሮ እየ? ከጽንዖ እየ። I will be present ኢሉ ጎይታ። ስለዚ ሃዋርያት ክዛረቡ ከለዉስ ጎይታ ኣብኡ ነይሩ። ስለዚ ጎይታ ክሳዕ መወዳእታ ዓለም ምሳኹም ክኸውን እየ ዘርኢ ምስ ኩሉ ኣይኮነን። ምስቶም ወንጌል ዝሰብኩ እዩ እቲ ፕሮሚስ። ምስቶም ቃሉ ዝነግሩ እዩ። ንስኻትኩም ኪዱ ወንጌል ንገሩ፣ ኣነ ኸኣ ክሳዕ መወዳእታ ምሳኹም ክኸውን እየ። ወንጌል ክትነግሩ ከለኹም I will be there። ወንጌል ክትነግሩ ከለኹም ኣነ ኣብኡ ኣለኹ። ነቲ ወንጌል ክትዛረብዎ ከለኹም ኣነ ከም ዝዛረቦ እዩ ክኸውን። ነቲ ወንጌል ክትብልዎ ከለኹም ኣብ ውሽጢ ሰብ ድምፀይ ኣስሚዐ ዝስሕበሉ ሽዑ ኣነ ኣብኡ ኣለኹ እዩ ዝብል ዘሎ። ጎይታ ዘይብሉ ዘረባ ጥራይ ኮይኑ እዩ ዝተርፍ። ጎይታ ዘይብሉ ስብከት ጥራይ ኮይኑ እዩ ዝተርፍ። ጎይታ ዘለዎ ግን ባዕሉ ነቲ ቃል ተሰኪሙ ኣብ ውሽጢ ሰባት ክኣቱን ክረትዕን ዝገብር ወዲ ኣምላኽ የሱስ ክርስቶስ ህያው ዝኾነ ሕጂ እውን ኣሎ፣ ሎሚ እውን ኣብዚ ኣሎ። ንሰባት ልቦም ረቲዑ ናብኡ ክመልሶም ወዲ ኣምላኽ የሱስ። ኢየሱስ ክርስቶስ ኣብዚ ኣሎ። ንሕና ስለ ዘለና፣ ሰበኽቲ ስለ ዘለዎ ኣይኮነን። ተዛረብቲ ስለ ዘለዎ ኣይኮነን። ክኢላታት ስለ ዘለዎ ኣይኮነን። ጥበበኛታት ስለ ዘለዎ ኣይኮነን። ወዲ ኣምላኽ የሱስ ክርስቶስ ስለ ስሙ ነቲ ዝኣተዎ ተስፋ ክገብር ፕሬዘንት ስለ ዝኾነ፣ ስለ ዝመጽእ፣ ንሱ ስለ ዝዓዪ እዩ ሰባት ዝድሕኑ። ንሱ ስለ ዝዓዪ እዩ ሰባት ዝፍወሱ። ንሱ ስለ ዝገብር እዩ ኩነታት ዝቀያየር። ንሱ ስለ ዝገብር እዩ ሓሳባት ሰባት ዝልወጥ። የሱስ ፕሬዘንት ኮይኑ ድምፁ፣ ባሮቱ ክሰብኩ ከለዉ ንሱ ኸዓ ድምፁ የስምዕ፣ ንሰባት ይስሕቦም፣ ናብኡ ገፁ የምፅኦም። ስለዚ ሃዋርያ ጳውሎስ ክዛረብ ከሎ፣ "ኣነስ ጎይታ ዘይገብሮስ ኣይዛረብን እየ፣ ጎይታ ዘይበሎስ ኣይዛረብን እየ" ኢሉ ኣብ ሮሜ ክፅሕፍ ከሎ። ግና እቲ ብመንፈስ ቅዱስ ዝተቐደሰ ምስዋዕ ኣህዛብ ቅቡል ምእንቲ ክኸውን ብወንጌል ኣምላኽ እናገልገልኩ፣ ናይ የሱስ ክርስቶስ ኣገልጋሊ ንኣህዛብ ምእንቲ ክኸውን፣ በቲ ካብ ኣምላኽ እተዋህበኒ ጸጋ ከም ዘዘክረኩም ኮይነ፣ ብሓደ ወገን ደፊረ ጸሓፍኩልኩም። ጥቕሲ 17 ኣብ ሮሜ 15 ዘንብብ ዘለኹ። እምበኣርሲ ብሓይሊ መንፈስ ቅዱስ፣ ብሓይሊ ትእምርትን ተኣምራትን፣ ንምእዛዝ ክርስቶስ፣ ብቓልን ብግብርን ጎይታ ዘይገበሮስ ክዛረበሉ እኳ ኣይደፍርን እየ እሞ፣ ብናይ ኣምላኽ ብየሱስ ክርስቶስ ዝምክሓሉ ኣሎኒ። ከምዚ ካብ የሩሳሌም ጀሚረ ከባቢኣን ክሳዕ ኣሊሪኮን ነቲ ወንጌል ክርስቶስ ብምሉኡ ሰበኽክዎ ኢሉ ሃዋርያ ጳውሎስ። ክሰብኮ ከለኹስ ኣምላኽ ዘይብሉ፣ ክርስቶስ ዘይብሉ ወንጌል ኣይሰበኽኩን ኢሉ። ክርስቶስ ዘለዎ ወንጌል እየ ሰቢኸ። ንሱ ብምልኣት ህላውነቱ ዘለዎ እየ ሰቢኸ። ንኣህዛብ ኩሎም መስዋእቲ ኮይኖም ንኣምላኽ ምእንቲ ክቐርቡ፣ ተቐደሱ ምእንቲ ክኾኑሲ፣ ክርስቶስ ዘለዎ ተረኺቡ ባዕሉ ግብሩ ዝገብረሉ ስብከት እየ ሰቢኸ ኢሉ። ሃሌሉያ። ኣሜን። ስለዚ ክርስቶስ ሰሚዕኩምዎ ኢኹም ክብል ከሎ፣ ኣገልገልቲ ወንጌል ክሰብኩ ከለዉ የሱስ ክርስቶስ ንዝድሕኑ ሰባት ድምፁ ኣስሚዑ ከም ዝጽውዖም እዩ ዘመልክት ዘሎ። እግዚኣብሔር ይመስገን። ኣሜን። ስለዚ ድምፁ ንኡ ሰሚዕኩምዎ ኢኹም ኢልዎም ሰብ ኤፌሶን። ንኡ ሓደ መዓልቲ ኣብታ ናብ ጎይታ ዝመጻእኩምላን ተለወጥኩምላን ህይወት ዘለኣለም ዝረኸብኩምላን መዓልቲ ድምፂ ጎይታ ኣብ ውሽጥኩም ፐነትሬት ገይሩ ኣትዩ ሰሚዕኩምዎ ኢኹም። ድምፁ ክድውል ከሎ ብልብኩም ሰሚዕኩምዎ ኢኹም። ተረቲዕኩም ተመሊስኩም ኢኹም። ካብ ኣረጊት ናብራኹም ወፂእኩም ናብ ኣምላኽ መጺእኩም ኢኹም። እታ ክትውለዱ ድምፁ ዝሰማዕኩምላ ናይ ጎይታ ድምፂ ዘክርዋ። ኣብ ካልኣይ ዝበሎም ከዓ ኣብኡ ተማሂርኩም ኢኹም። እስከ ኣብኡ ንበል። ተዓንተወይ ንኡ እያ ነይራ። እዛ ሕጂ ከዓ ምንታይ እያ? ኣብኡ እያ። ክልቲአን ፍልልይ ኣለወን። ኣብኡ ተማሂርኩም ተተርጒሙ ዘሎ ሓረግ ድማ እቲ ኣብ ውሽጢ ክርስቶስ ተጸሚቕካ ምስ ክርስቶስ ዝግበር ሕብረት ዝገልጽ ሓረግ እዩ። ስለዚ ኣብ ውሽጢ ክርስቶስ ምእታው ኣሎ። ኣብ ውሽጢ ኣካል ክርስቶስ ምጥማቕ ኣሎ። ስለዚ ኣብ ውሽጢ ኣካል ክርስቶስ በቲ ዘደንቕ ስራሕ መንፈስ ቅዱስ ንጎይታ ክንኣምን ከለና መንፈስ ቅዱስ ኣብ ክርስቶስ፣ ኣብ ውሽጢ ክርስቶስ የጠምቐና እዩ። ኣካል ክርስቶስ ተባሂልና ከዓ ንጽዋዕ። ኣሜን። ኣሜን። ኣሜን እስኪ በሉ። ኣሜን። እዚ ቃል እዚ ድማ ብዝኾነ ይኹን መገዲ እቲ ኣብኡ ተማሂርኩም፣ እቲ ተማሂርኩም ዝብል ዝደጋገም ትምህርቲ ዘይኮነስ ናይ ሓንሳእ እዩ። ኩሉ ግዜ ኣምላኽ ኣብ ወዲ ኣምላኽ እናተጠመቕና ንነብር ኢና። ሓንሳእ ኢና ንጥመቕ። ሓንሳእ ኢና ኣብቲ ኣካል ክርስቶስ ንኣቱ። ብዘደንቕ ስራሕ መንፈስ ቅዱስ ኣብ ኣካል ክርስቶስ ንኣቱ። ኣብ ክርስቶስ ንኣቱ። ኣብ ውሽጢ ጎይታ ንኣቱ። ኣብ ውሽጢ ጎይታ ንጥመቕ። ሕጂ የዘክሮም እዩ ዘሎ። ኣብኡ ኣብቲ ውሽጢ ክርስቶስ ኣቲኹም ኢኹም። ኣብኡ ጥራይ ኣቲኹም ዘይኮንኩም፣ ኣብቲ ውሽጢ ኣቲኹም ዝሰማዕኩሞ ሓቂ ኣሎ። ኣሜን። እዚ ዘይደጋገም ተመኩራዊ ተግባር እዩ ዝገልጽ ዘሎ። እዚ ትምህርቲ ብኸመይ ኣብ ውሽጢ እንታይ ኮይኖም ከም ዝመሃርዎ ክገልጽ ዘሎ ድማ፣ እቲ ኣብኡ ተተርጊሙ ዘሎ ኣብ ክርስቶስ፣ ኣብ ውሽጢ ክርስቶስ ወይ ኣብ ጽፍሒ ክርስቶስ ኮይንካ ምምሃር ዝብል ትርጉም ኣለዎ። ስለዚ ኣብኡ ኣብ ውሽጢ ክርስቶስ ማለት እዩ። እቲ ኣብኡ ዝብል ሓረግ ድማ፣ ሕጂ እዚ ኣብኡ ዝብል ኣብ ውሽጢ ክርስቶስ ምስኡ ዝብል ኣብ ሓድሽ ኪዳን ደጋጊሙ ዝተዛረበሉ ነገር እዩ። ኣዝዩ ኣትኲርካ ክረአ ዝግብኦ ነገር እዩ። ብዙሕ ጥቕሲ ከነንብብ ኢና። ኣብኡ ምስኡ ኣብ ውሽጢ ክርስቶስ ኮይንና ዘለናዮን ዝኾንናዮን ዝኾነልናን ነገር ኣሎ። ኣብኡ ዝብል ሓረግ ድማ ኣብ ሓድሽ ኪዳን ዓሚቕ መንፈሳዊ ትምህርቲ ምድሓንን ብምድሓን ዝርከቡ እልቢ ዘይብሎም መንፈሳዊ በረኸታት ኣመንትን ክገልጽ ዝተጻሕፈ ቃል እዩ። ኣመንቲ ድማ በቲ ዘደንቕ ስራሕ መንፈስ ቅዱስ እዮም ናብ ውሽጢ ሞትን ትንሳኤን ዕርገትን ኣብ ሰማይ ምቕማጥን ምስ የሱስ ክርስቶስ ተቐሚጦም ኣብኡ ኮይኖም ከም ዘለዉ ቃል ኣምላኽ ይምስክረልና። እዞም ዝስዕቡ ጥቕስታት ክንርኢ ኢና። ንሕና ኣብ ክርስቶስ ኣለና። ኣብ ውሽጢ ኣካል ክርስቶስ ተጠሚቕና ኣሎና። ምጥማቕ ማለት ምጥሓል ማለት እዩ። ምጥማቕ ማለት ኢመርስ ምዃን። ኣብ ውሽጢ ኣካል ክርስቶስ ኣቲና ኣሎና። በታ ዝደሓንናላ መዓልቲ ኣብ ኣካል ክርስቶስ መንፈስ ቅዱስ ኣእትዩና ኣሎ። ዘደንቕ ነገር እዩ። መዓስ ከም ዘእተወና ዘገርም እዩ። ቅድሚ ምስራት ዓለም ኣብ ኣካል ክርስቶስ ኣእትዩና ከም ዝኾነ እዩ ዝዛረብ ቃል። ኣሜን። ሃሌሉያ። ኣብ ሮሜ ምዕራፍ 6 ክዛረብ ከሎ ከምዚ ይብል። ካብ ጥቕሲ 2 ስጋዕ 11 ዘሎ ከንብቦ እየ። እተን ምስኡ ኣብኡ ዝብላ ቃል ከኣ ከነስተውዕለለን ኢና። እምበኣርሲ እንታይ ክንብል ኢና? ጸጋ ምእንቲ ክዓዝዝሲ ኣብ ሓጢኣት ዶ ንጽናዕ? ያእ ኣይፋልናን። ንሕና ካብ ሓጢኣት ዝሞትና ከመይ ኢልና ሕጂ ኣብኡ ክንነብር? ደሓር ረኣዩ። ወይስ ብክርስቶስ የሱስ እተጠመቕና ዘበልና ኩላትና ብሞቱ ከም ተጠመቕና ዶ ኣይትፈልጡን ኢኹም? ሓደ። እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ምዉታት ዝተንስአ፣ ከምኡ ኸኣ ንሕና ብሓዳስ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና። ምስ የሱስ ተቐበርና። ሞትና ንሞቱ መሲሉ ሕቡራቱ እንተኾንና፣ ከምኡ ኸኣ ብትንሳኤኡ ክንሓብሮ ኢና። እቲ ዝሞተ ካብ ሓጢኣት ሓራ ወጺኡ እዩ እሞ፣ እዚ ደጊም ንሓጢኣት ከይግዛእ፣ እቲ ናይ ሓጢኣት ስጋ ምእንቲ ክጠፍእ፣ እቲ ኣረጊት ሰብና ምስኡ ከም እተሰቕለ ፈሊጥና ኣሎና። እቲ ካብ ምዉታት ዝተንስአ ክርስቶስ መሊሱ ከም ዘይመውት፣ ሞት እውን ኣብኡ ከም ዘይመልኽ ፈሊጥና፣ ንሕና ምስ ክርስቶስ ካብ ሞትናስ፣ ምስኡ ድማ ብህይወት ከም እንነብር ንኣምን ኣሎና። ማለት ሞቱ ሓንሳእ ንኹሉ ግዜ እዩ። ህይወቱ ግና ንኣምላኽ እዩ ዝነብር። ከምኡ ድማ ንስኻትኩም ካብ ሓጢኣት ከም ዝሞትኩም፣ ብክርስቶስ የሱስ ግና ንኣምላኽ ህያዋን ከም ዝኾንኩም ርእስኹም ቁጸሩ። ስለዚ ንሕናስ የሱስ ክስቀል ከሎ እንታይ ኮይንና ብለና ኣሎ? ምስኡ ተሰቒልና ኢና። የሱስ ክቕበር ከሎ ኣብ መቓብርሲ ንሕና ምስኡ እንታይ ኮይንና ኢና? ተቐቢርና ኢና። የሱስ ካብ መቓብር ክትንስእ ከሎ ምስኡ እንታይ ኮይንና ኢና? ተንሲእና ኢና። ንሱ ብሰማያት ዝሓለፈ ሊቀ ካህናት ብሰማያት ሓሊፉ ክዓርግ ከሎ ንሕና ኸኣ ምስኡ ናብ ሰማያት ዓሪግና ኢና። ከምቲ የሱስ ኩሉ ግብሩ ወዲኡ ኣብ የማን ኣምላኽ እተቐመጠሉ ንሕና ኸኣ ምስኡ ኣብ የማን ኣምላኽ ተቐሚጥና ኣሎና ይብለና ኣሎ። ኣምላኽ ይመስገን። ረኺብናዮ ዘሎና በረኸት እልቢ ዘይብሉ በረኸት ብክርስቶስ ኢየሱስ ተጎናጺፍና ኣሎና። ኣብ ውሽጢ ኣካል ክርስቶስ ኢና ዘለና። ኣቱም ኣሕዋተይ፣ ሰይጣን ድንድነና እዩ፣ ገለ ኢና ንብል። ምሽ ሰይጣን እኮ በቃ መከራ ኣጽጊብና። ኣታ ኣብ ኣካል ክርስቶስ ምህላውካ እንተ ደኣ እዚ ቆጺርካዮን ፈሊጥካዮን ተረዲኡካን፣ ንዓኻ ምትንካፍ ማለት ንኣካል ክርስቶስ ምትንካፍ ማለት እዩ። ጸላኢ ንኣካል ክርስቶስ ተንኪፉ ኸኣ ብህይወት ክነብር ኣይክእልን እዩ። ሓዊ መጺኡ ካብ ኣካል ክርስቶስ እዩ ዝበልዖ። ኣሜን። ኣሜን። ስለዚ ኣብ ኣካል ክርስቶስ ኣቲኻ ኣሎኻ። ብዘገርም ክትኣምን ከሎኻ፣ ንጎይታ ክትቅበሎ ከለኻ፣ ብዘገርም ብዘደንቕ ስራሕ ናይ መንፈስ ቅዱስ ኣብቲ ኣካል ክርስቶስ ኣብ ውሽጢ ኣትዩካ ኣሎ። ኣብኡ ክትኣቱ ከለኻ እንታይ ኮይንካ ከም ትኣቱ ይፈልጥ እዩ። ወይ ኢድ ገይሩ የእትወካ፣ ወይ ዓይኒ ገይሩ የእትወካ፣ ወይ እግሪ ገይሩ የእትወካ፣ ወይ ገለ ገይሩ የእትወካ። ነቲ ኣካል ክርስቶስ እተገልግለሉ ጸጋ እናሃበ ኣብቲ ኣካል ክርስቶስ፣ ኣብ ውሽጢ ኣካል ክርስቶስ ኮይንካ ክትነብር ጎይታ ይገብር ማለት እዩ። ክመጽእ ከሎ መርዓቱ እቲ ኣካሉ ክወስዳ ከሎ ንዓኻ እዩ ዝወስደካ። ኣካሉ እዩ ዝወስድ። ኣካሉ እዩ ዝወስድ። መርዓቱ እዩ ዝወስድ። ናቱ ዝኾነት እዩ ዝወስድ። ስለዚ ኣብ ኣካል ክርስቶስ ከም ተጠመቕና፣ ኣብኡ ከም ዝኣተና ቃል እግዚኣብሔር ይምስክረልና። ኣብ ኤፌሶን ካልኣይ ምዕራፍ እውን ንሕና ብበደልና ምዉታት ከሎናስ ምስ ክርስቶስ ህያዋን ገበረና። ምስ ክርስቶስ፣ ክርስቶስ ህያው ኮይኑ ካብ መቓብር ክትንስእ ከሎስ ንሕና ኸኣ ምስኡ ህያዋን ኮይንና ኢና። ብጸጋ ኢኹም ዝደሓንኩም። ምስኡ እውን ኣተንስኣና። ኣብቲ ዝመጽእ ዘመናት ብሕያውነቱ፣ እቲ ብሉጽ ሃብቲ ጸጋኡ ብክርስቶስ የሱስ ኣባታትና ምእንቲ ክረአ፣ ኣብ ሰማያት ብክርስቶስ ምስኡ ኣቐመጠና ይብል። እንደገና እውን ኣብ ቆሎሴ ክዛረብ ከሎ፣ ምዕራፍ 2 ካብ 11 ስጋብ 12፣ ንስኻትኩም ድማ ግዝረት ክርስቶስ ነቲ ናይ ስጋ ሰብነት ቀንጢጥኩም፣ ብኢድ ብዘይኮነት ግዝረት ብእኡ ተገዘርኩም፣ ብጥምቀት እውን ምስኡ ተቐበርኩም፣ ብግብሪ እቲ ካብ ምዉታት ዘተንስኦ ኣምላኽ ድማ ምስኡ ተንሳእኩም ይብለና። ኣብ ገላትያ ምዕራፍ 3 እውን ካብ ጥቕሲ 26 ጀሚሩ፣ ከምቲ ስጋ ሓደ ክንሱ፣ ኖ፣ ብክርስቶስ እተጠመቕንኩም ዘበልኩም ንክርስቶስ ለበስኩምዎ። እሞ ብእምነት ብየሱስ ክርስቶስ ኩላትኩም ውሉድ ኣምላኽ ኢኹም። ኣብ ኣካል ክርስቶስ ዘለና ውሉድ ኣምላኽ ኢና። ኣብ ኣካል ክርስቶስ ብዘገርም ነገር ተጠሚቕና ኣሎና ይብለና። ቀዳማይ ቆሮንቶስ ክዛረበና ከሎ ምዕራፍ 12 ኸኣ፣ ከምቲ ስጋ ሓደ ክንሱ ብዙሓት ኣካላት ዘለዎ፣ ብዘሎ እቲ ኣካላት ስጋ ኸኣ ብዙሕ ክንሱ ሓደ ስጋ ዝኾነ፣ ክርስቶስ ከኣ ከምኡ እዩ። ኣይሁድ ወይስ ጽርኣውያን፣ ባሮት ወይስ ጭዋዳት እንተኾንና፣ ንሕና ኹላትና ሓደ ስጋ ምእንቲ ክንከውን ብሓደ መንፈስ ተጠሚቕና ኢና። ኣበይ ተጠሚቕና? ኣብ ማይ ኣይኮነን፣ ኣብ ኣካል ክርስቶስ ተጠሚቕና ኢና። ኣብ ኣካል ክርስቶስ ዝተጠመቐ እዩ ኣብ ማይ ክጥመቕ ከሎ ትርጉሙ ትኽክል ዝኸውን። ኣብ ኣካል ክርስቶስ ከይተጠመቕካ ኣብ ማይ እንተጠመቕካ ምሕጻብ ርስሓት ስጋ ኮይኑ ጥራይ እዩ ዝተርፍ። ስለዚ ኣብ ማይ ክትጥመቕ ቅድም ኣብ ኣካል ክርስቶስ ክትጥመቕ ኣሎካ። ኣብ ኣካል ክርስቶስ ምጥማቕካ ክትምስክር ኢኻ። ኣብ ማይ ትጥመቕ። ኣብ ኣካል ክርስቶስ ተጠሚቐ፣ ምስ ክርስቶስ ተሰቒለ፣ ምስ ክርስቶስ ሞይተ፣ ምስ ክርስቶስ ተቐቢረ፣ ምስ ክርስቶስ ተንሲኤ፣ ምስ ክርስቶስ ኣብ ሰማይ ኣብ የማን ኣምላኽ ተጠሚቐ ኢልካ ክትምስክር ምእንቲ ኢኻ ኸይድካ። ኩሉ ህዝቢ እናረኣየ፣ መላእኽቲ እናረኣዩ፣ ኣጋንንቲ እናረኣዩ፣ ህዝቢ ኣምላኽ እናረኣየ ኣብ ማይ ኣቲኻ ትወጽእ። እቲ ኣብ ህይወትካ እተፈጸመ ኩሉ መንፈሳዊ ነገር ንምምስካር ኢኻ ከምኡ ትገብር። ስለዚ ምስኡ ኢና ዘለና፣ ኣብ ኣካል ክርስቶስ ኣቲና ኢና ዘለና። ኣምላኽ ምሳና ካብ ኮነኸ መን እዩ ዝቃወመና? ኣብ ክርስቶስ ስለ ዘለና እዩ። ንሱ ካብታ ፍቕሪ ክርስቶስ ዝፈልየናሲ መን እዩ? ካብ ኣካል ክርስቶስ ዘውፃናስ መን እዩ? ካብ ሕቑፊ ክርስቶስ ዘውፃናስ መን እዩ? ኣብኡ ብመንፈስ ቅዱስ ኣቲና ኢና። ሃሌሉያ፣ ሃሌሉያ። ሓደ መንፈስ ሰቲና ኢና። እዚ ኣብኡ ኣብ ክርስቶስ ዝብል ሓረግ ወይ ጽፍሒ ድማ ኣብ ሓድሽ ኪዳን ኣስታት 30 እጹባት መንፈሳዊ በረኸታት ኣመንቲ ክገልጽ ኣብ ሓድሽ ኪዳን ተደጋጊሙ ተዋፊሩ ኣሎ። ልዕሊ 30 ዝኸውን ምስቲ ኣብ ኣካል ክርስቶስ ምእታውና ልዕሊ 30 ዝኸውን በረኸት ረኺብና ኣሎና። እቲ መንፈሳዊ በረኸት ዘበለ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። ካብ ሕድገት ሓጢኣት ጀሚሩ ኣብ ኩሉ እግዚኣብሔር ዝባረኸና በረኸታት፣ ልዕሊ 30 ዝኾኑ በረኸታት ብወዲ ኣምላኽ ብየሱስ ክርስቶስ ነፍሲ ወከፍና ተጎናጺፍና ኣለና። ምእማን የሱስ ክርስቶስ ማለት ስቕ ኢልካ ናይ ዘለኣለም ህይወት ረኺብካ ጥራይ፣ ሓድሽ ህይወት ጥራይ ኣይኮነን። ዘሎ በረኸት ናይ ሰማይ ኩሉ ብክርስቶስ የሱስ ተጓናጺፍናዮ ኣለና። ሞት ኣባና ስልጣን የብሉን። ህይወት ዘላለም ኣባና ኣላ። ህይወት ዘላለም ድሓር ኣይኮናን ንጅምራ። ህይወት ዘላለም ሕጂ ጀሚርናያ ኣሎና። እቲ ተስፋ ድሓር ክንበጽሖ ኢና እናበልና ንናፍቖ ጥራይ ኣይኮነን። እቲ ተስፋ ሕጂ ሓይልታት ትመጽእ ዓለም ዝጠዓምና ኢና። ሓይሊ መንፈስ ቅዱስ ኣብ ህይወትና ዝኣተወ እዩ። ናይ እግዚኣብሔር ነገር ዘለና ሰባት ኢና። ኣብ ክርስቶስ፣ ኣብቲ ህያው፣ ኣብቲ ሰዓሪ፣ ኣብቲ ኤልሻዳይ ኣብኡ ኢና ዘለና። ንሱ ንሞት ስዒሩ እዩ። ንሕና ድማ ምስኡ ንሞት ስዒርና ኢና። ንሱ ንሓጢኣት ስዒርዎ እዩ። ንሕና ድማ ምስኡ ንሓጢኣት ስዒርና ኢና። ንሱ ንጸልማት ስዒርዎ እዩ። ንሕና ድማ ንጸልማት ስዒርና ኢና። ንሱ ንጭፍራ ኣጋንንቲ ስዒርዎም እዩ። ንሕና ድማ ምስኡ ንጭፍራ ኣጋንንቲ ስዒርናዮም ኢና። ምስ ክርስቶስ፣ ኣብ ክርስቶስ ኢና ዘሎና። ኣብኡ ኮይንና ክንስዕር ኢና። ኣብኡ ኮይንና እናሰዓርና ክንስዕር ኢና። ኣብኡ ኮይንና ካብ ሰዓርቲ ንበልጽ ኢና። እግዚኣብሔር ይመስገን። ስለዚ እጹብ ዝኾነ ድንቅታት በረኸታት ክንቆጽሮ ዘይንኽእል እልቢ ዘይብሉ በረኸት ብክርስቶስ ኢየሱስ ተጎናጺፍና ኣሎና። እዚ በረኸት እዚ ኣብ ውሽጥና ከም ዘሎ ክንፈልጥ ይግባኣና እዩ። በረኸት እግዚኣብሔር፣ በረኸት ሰማይ ብየሱስ ክርስቶስ ነፍሲ ወከፍ ዝኣምን ዘበለ ኣብኡ ኣሎ። ኣብ ክርስቶስ ኢኻ ዘለኻ፣ ኣብ ውሽጢ ክርስቶስ ኢኻ ዘለኻ፣ ኣብ ክርስቶስ ኢና ዘሎና። ክብሪ ንኣምላኽ ይኹን። በታ ከም ብሓድሽ እተወለድናላ ወይ ናብ ውሽጢ ክርስቶስ ተጠመቕናላ፣ ንክርስቶስ ኣብ ሞቱን ትንሳኤኡን ዕርገቱን ኣብ ሰማይ ምቕማጡን ኢና ሓቢርናዮ። ኣብ ውሽጡ ብምህላውና ድማ ምስኡ ዓሚቕ ብተመክሮ ዝፍለጥ ሕብረት ኣሎና። ነታ ኣብኡ ዘላ ሓቂ ብተመክሮ ተማሂርናያን ፈሊጥናያን ኢና። እታ ሓቂ ኣብ ክርስቶስ ከም ዘላ ካብኡ ሰሚዕኩምዋን ኣብኡ ተማሂርኩምዋን እንተኾንኩም፣ እታ ሓቂ ኣባና ኣላ። ሓቂ ኣባኻ ኣላ። ሓቂ ኣብ ዓለም የላን። ሓቂ ኣብ ኣማን ኣላ። ሓቂ ኣብ ክርስቶስ ኣላ። ሓቂ ኣብ ህይወትካ ኣላ። እታ ሓቂ ናይ ክርስቶስ ከማኻ ገይሩ ዝፈልጣ የለን። ስለዚ እግዚኣብሔር ዘይብሉ ህይወት ናብ ጥርጥርን ዘይርግጸኝነትን እዩ ዝመርሕ። እቲ መገዲ እቲ ዘይደሓነ ኣረመናዊ ዓለም ዝመላለስ ሰብ ድማ ከምቲ ናይ ጲላጦስ እዩ። ሓቂ እንታይ እዩ እናበለ መዋእሉ እታ ኣብ ክርስቶስ ዘላ ሓቂ ከይረኸባ እዩ ዝነብር። ክሓትት ከሎ ድማ ዘዕግብ መልሲ ከም ዘይረክብ እናተጸበየ እዩ ዝሓትት። ኣማኒ ግና ናይ ክርስቶስ ሓቂ ኣባይ ኣሎ ኢሉ ብፍጹም ርትዒ ብርግጸኝነት እዩ ዝዛረብ። ሓቂ መን እዩ ኣይብልን እዩ። ሓቂ ኣበይ ኣሎ ኣይብልን እዩ። ኣብ ክርስቶስ ኮይኑ ሓቂ ዝተማህረ ስለ ዝኾነ ከም ጲላጦስ ሓቂ እንታይ እዩ እናበለ ዓዊኑ ኣይነብርን እዩ። ኣማኒ ግና ሓቂ ኣብ ክርስቶስ ኮይኑ፣ ኣብ ውሽጢ ክርስቶስ፣ ኮሌጅ ናይ ሓቂ ክርስቶስ እዩ። ኣብ ውሽጢ ክርስቶስ፣ ኣብ ኮሌጅ ክርስቶስ፣ ኣብኡ ኣቲኻ እያ እቲ ሓቂ ትፍለጥ፣ እቲ ሓቂ ትርከብ። ሃሌሉያ። ስለዚ ከም ጲላጦስ እናሓተትና ንነብር ዘይኮንናስ፣ ኣባይ ሓቂ ኣሎ ኢልና እናመስከርና፣ ብርግጽ ብርትዒ እናተዛረብና ኢና ንኸይድ። ሃዋርያ ጳውሎስ ብዛዕባ እዚ ከምኡ ኢሉ ኣሎ። ኣብ ካልኣይ ቆሮንጦስ ምዕራፍ 11 ጥቕሲ 10 ከምዚ ኢሉ፣ ከምቲ ናይ ክርስቶስ ሓቂ ኣባይ ዘሎ ኢሉ። ናይ ክርስቶስ ሓቂ ኣበይ ኣሎ ኢሉ? ኣባይ። እዚ ትምክሕቲ እዚ ዘሕድገኒ ዋላ ሓደ የለን። ሲኦል ኣየሕድገኒ፣ ነገስታት ኣየሕድጉኒ፣ ፈላጣት ኣየሕድጉኒ፣ ዓበይቲ ኣየሕድጉኒ፣ ውሕጅ ኣየሕድገኒ፣ ሞት ኣየሕድገኒ። ሓቂ ክርስቶስ ኣባይ። እስኪ ኩልኻትኩም ኣባይ በሉ። ሓቂ ክርስቶስ ኣባይ ኣሎ። ኣብ ክርስቶስ ኮይነ እተማሃርክዎ ሓቂ ኣባይ ኣሎ። ኣብ ዓለም ዘየለ ሓቂ ኣባኻ ኣሎ። ኣሜን። ክንውዲ ኢና ክልተ ጥቕሲ ኢልና። ኣብ ቀዳማይ ዮሃንስ ዘሎ ምዕራፍ 5 ጥቕሲ 20 ከምዚ ይብል። ሃሌሉያ፣ ሃሌሉያ። እዚ ቃል እዚ ምስትውዓል ክንብሎ ኢና። ኣብ ጥቕሲ 20 ቀዳማይ መልእኽቲ ዮሃንስ ምዕራፍ 5፣ ግናኸ እቲ ወዲ ኣምላኽ መጺኡስ ኢሉ። ሃሌሉያ። ግናኸ እቲ ወዲ ኣምላኽ መጺኡስ ነቲ በዓል ሓቂ ክንፈልጦ ኢሉ ኣእምሮ ከም ዝሃበና ንፈልጥ ኢና። ንሕና ኢሉ ኣብቲ በዓል ሓቂ ኣብ ወዱ ኣብ ኢየሱስ ክርስቶስ ኢና ዘሎና። እዚ እቲ ናይ ሓቂ ኣምላኽን ናይ ዘለኣለም ህይወትን እዩ እናበለ ይምስክረልና። እቲ ሓቂ ኣበይ ኣላ? እቲ በዓል ሓቂ ክንፈልጦ ኢሉ መጺኡ ክነግረና መጺኡ። እቲ በዓል ሓቂ ክንፈልጦ ኢሉ ኸዓ ኣእምሮ ሂብና እዩ። ንፈልጦ ኢና ነቲ ሓቂ ኢሉ። ደሓር ንሕና ኣብቲ በዓል ሓቂ መን? የሱስ ክርስቶስ። ኣብ ወዱ ኣብ የሱስ ክርስቶስ ኣቲና ተጠሚቕና ኢና ዘለና ቃል ኣምላኽ እዩ። እዚ እቲ ናይ ሓቂ ኣምላኽን ናይ ዘለኣለም ህይወትን እዩ እናበለ ክዛረብ ከሎ ትብዓት መሊእዎ ዮሃንስ ይዛረብ። ስለዚ ከምቲ ሓቂ ኣብ የሱስ ዘላ ንኡ ሰሚዕኩምዎን ብኡ ተማሂርኩምዎን ብርግጽ ካብ ኮንኩም ክብል ከሎ ቅዱሳን ኤፌሶን ነቲ ሓቂ ኣብ ውሽጢ ክርስቶስ ኣትዮም ከም ተማሃርዋ እዩ ዝሕብር ዘሎ። ብኡ ድማ እቲ ንሓቂ እተማህሩሉ ቤት ትምህርቲ የሱስ ክርስቶስ ባዕሉ ከም ዝኾነ ኣፍሊጡ። እምበኣር ኣብ ውሽጢ ክርስቶስ ከይኣቶኻ ሓቂ ምፍላጥ ክርስትያን ምዃን ኣይከኣልን እዩ። ኣብ ውሽጢ ክርስቶስ ኣቲኻ ኢኻ ሓቂ ትፈልጥ። ኣብ ውሽጢ ክርስቶስ ኣቲኻ ኢኻ ክርስትያን ትኸውን። ኣምላኽ ይመስገን። እዛ ኣብ የሱስ ዘላ ሓቂ እምበኣር ቅድሚ ዝኣገረ ናይ ምድሓን ሓቂ እያ። ማለት ከምቲ ሓቂ ኣብ የሱስ ዘላ ንኡ ሰሚዕኩምዎን ብኡ ተማሂርኩምን ብርግጽ ካብ ኮንኩምሲ ክብል ከሎ ንተመክሮ ምድሓን ወይ ከም ብሓድሽ ምላድ እዩ ዝገልጽ ዘሎ። እዚ ድማ ልክዕ ከምቲ ንስኻትኩም ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብኡ እውን ምስ ኣመንኩም ብናይ ተስፋ መንፈስ ቅዱስ ተሓተምኩም ኢሉ ዝገለጾ ተመክሮ ምስማዕን ምድሓንን እዩ ዘመልክት። እዛ ኣብ የሱስ ዘላ ሓቂ ግና ናብ ምልኣት እትመርሕ፣ ማለት ብዛዕባ ኣምላኽ፣ ብዛዕባ ሰብ፣ ብዛዕባ ፍጥረት፣ ብዛዕባ ታሪኽ፣ ብዛዕባ ሓጢኣት፣ ብዛዕባ ጽድቂ፣ ብዛዕባ ቅድስና፣ ብዛዕባ ጸጋ፣ ብዛዕባ እምነት፣ ብዛዕባ ድሕነት፣ ብዛዕባ ህይወት፣ ብዛዕባ ሞት፣ ብዛዕባ ዕላማ ምንባር፣ ብዛዕባ ትርጉም ምንባር፣ ዝምድናታት ምስ ኣምላኽን ምስ ሰባትን፣ ብዛዕባ ትንሳኤ ምዉታት፣ ብዛዕባ ሰማይ፣ ብዛዕባ ገሃነም፣ ብዛዕባ ፍርዲ፣ ብዛዕባ ዘለኣለማውነትን ኩሉ ዘለኣለማዊ ሳዕቤንን ፍዳን ዘምጽእ ነገር እትመርሕ ሓቂ እያ። እዛ ሓቂ እዚኣ ኣባኻ ምስ መጸት ምርዳእካ ኩሉ እቲ ናትካ ቪው ይቕየር እሞ ብዛዕባ ኣምላኽ ዘለካ ምርዳእ ቅኑዕ ይኸውን፣ ብዛዕባ ሞት ዘለካ ምርዳእ ቅኑዕ ይኸውን፣ ብዛዕባ ዝመጽእ ዘለካ ምርዳእ ቅኑዕ ይኸውን። ሓቂ እዚኣሲ ኣብ ውሽጥኻ ብርሃን ኮይና ካልእ ኩሉ ሓቂ እትኸፍት ሓቂ እያ። እግዚኣብሔር ይመስገን። ከምቲ ዓንቶ ዮሃንስ ዝበሎ፣ ግናኸ እቲ ወዲ ኣምላኽ መጺኡስ ነቲ በዓል ሓቂ ክንፈልጦ ኢሉ ኣእምሮ ከም ዝሃበና ንፈልጥ ኢና። ንሕና ኣብቲ በዓል ሓቂ ኣብ ወዱ ኣብ የሱስ ክርስቶስ ኢና ዘሎና። እዚ እቲ ናይ ሓቂ ኣምላኽን ናይ ዘለኣለም ህይወትን እዩ ኢሉ ዮሃንስ ኣጠቓሊልዎ ንርኢ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ሃዋርያ ዮሃንስ ድማ ነዛ ኣብ የሱስ፣ ሃዋርያ ጳውሎስ ድማ ነዛ ኣብ የሱስ ዘላ ሓቂ ገጽ ንገጽ ምስቲ ኣካይዳ ኣረሜናዊ ዘይደሓነ ዓለም፣ ምስ ኣካይዳ ኣህዛብ ከም እትቃረን፣ ከም ዘይትቃዶ፣ ከም ዘይትሰማማዕ፣ ከም ብርሃንን ጸልማትን ፍልይ ዝበለት ንበይና ከም ዝኾነት ኣነጺሩ የርእየና ኣሎ። እዛ ሓቂ እዚኣ ምስ ካልእ ኮምፕሮማይዝ ኮይና ትኸይድ ሓቂ ኣይኮነትን። ኣንጻር እቲ ዓለማዊ፣ ኣንጻር እቲ ናይ ኣህዛብ መገዲ፣ ኣንጻር እቲ ዝበልናዮ ኩሉ እትኸይድ፣ ተቋራንያ ትኸይድ ነገር ኣይኮነትን። ስለዚ ነዚ ክገልጸልና ከሎ ብሰለስተ ዘይውስና ቃላት ገይሩ ገሊጹልና ኣሎ። እንታይ ኢሉ? ነዚ ክትቅንጥጡ፣ ክትሕደሱ፣ ክትለብሱ ኢሉ ብሰለስተ ነገራት ነዚ ነገር እዚ ገሊጽዎ ኣሎ። ኣብቲ ዝመጽእ ግዜ ክንሪኦ ኢና። እግዚኣብሔር ይባርኩም። ካብ ዘለናዮ ሓፍ ኢልና ንኣምላኽ ከነመስግን ኢና። ክብሪ ንኣምላኽ ይኹን። Thank you, Jesus. ሃሌሉያ። እስኪ ንጎይታ ከነመስግኖ ኢና። ኣይደኸምካ፣ ኣበይ ኣላ ሳምራዊት? ገና ኣይደኸምካን ገና ክትስከመኒ ትብል። ሓንሳእ ንጎይታ ብኣ ጌርና ከነመስግኖ ኢና። እስኪ ውሽጥኹም ንጎይታ ዘይሃብኩም ሰባት እንተ ደኣ ሃሊኹም፣ ኣብ የሱስ፣ ኣብታ ኣካል ክርስቶስ ብመንፈስ ቅዱስ ዘይተጠመቕኩም፣ ከም ብሓድሽ ዘይተወለድኩም፣ ንጎይታ ህይወትኩም ዘይሃብኩሞ፣ ልብኹም ዘይሃብኩሞ ሰባት እንተለኹም፣ እዛ መዓልቲ እዚኣ ኣይትሕለፍኩም። እዛ መዓልቲ እዚኣ መዓልቲ ምድሓን እያ። እዛ መዓልቲ እዚኣ መዓልቲ ብስራት እያ። እዛ መዓልቲ እዚኣ መዓልቲ ወንጌል እያ። እዛ መዓልቲ እዚኣ መዓልቲ ንስሓ እንድሕነላ መዓልቲ እያ። እዛ መዓልቲ እዚኣ ከም ካልኦት መዓልታት ተቖጺራ ትሓልፍ ኣይኮነትን። ፍልይቲ መዓልቲ እያ። ንዓኻ እተዋህበት መዓልቲ እያ። ንዓኺ እተዋህበት መዓልቲ እያ። ምርጫ ጌርና ወሲንና ኣብ ኣምላኽ እንጠብቀላ መዓልቲ እያ። ሎሚ ልብኻ ዘይሃብካዮ ልብኻ ሃቦ። ንቕድሚት ምጻእ ኢለ ኣየሸግረካን እየ። ኣብቲ ዘለኻዮ ኮይንካ ውሽጥኻ ንኣምላኽ ሃቦ። ውሽጥኻ ንጎይታ ሃቦ። ብዘገርም ስራሕ መንፈስ ቅዱስ ኣብ ኣካል ክርስቶስ ክትኣቱ ኢኻ። እታ ዘለኣለማዊት ሓቂ ክትግለጸልካ እያ። እታ ዘለኣለማዊት ተድሕን ሓቂ ኣብ ውሽጥኻ ክትኣቱ እያ። ሎሚ ንጎይታ ተቐበሎ። ሎሚ ንየሱስ ተቐበሎ። ሎሚ ንመድሓኒኻ ተቐበሎ። ሎሚ ነቲ ምእንታኻ ዝሞተ የሱስ ክርስቶስ ተቐበሎ። ሎሚ ነቲ ምእንታኻ እተቐብረ የሱስ ተቐበሎ። ሎሚ ምእንቲ ጽድቅኻ ዝተስአ የሱስ ተቐበሎ። ሎሚ ኣብ የማን ኣምላኽ ኮይኑ ዘማልደልካ፣ ምእንቲ ሓጢኣትካ ኣብ ቅድሚ እግዚኣብሔር ዝረኣየልካ ዘሎ ወዲ ኣምላኽ የሱስ ክርስቶስ ተቐበሎ። ናይ ዘለኣለም ህይወት ድማ ክትረክብ ኢኻ። ናይ ዘለኣለም ህይወት ድማ ክትረክብ ኢኻ። ዘይትሓፍረሉ ነገር ክትረክብ ኢኻ። ታሪኽካ ክልወጥ እዩ። ሰላምካ ክበዝሕ እዩ። ናብ ዕረፍቱ ከእትወካ እዩ። ንየሱስ ተቐበሎ። ዘይተቐበልካዮ እንተለኻ፣ ዘይተቐበልክዮ እንተለኺ፣ ሎሚ ልብኺ ብርትዒ ናብ እግዚኣብሔር፣ ልብኻ ብርትዒ ናብ እግዚኣብሔር ይመለስ። ሃሌሉያ።